ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 24 ታሕሳስ ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ክትከታተሉና ብኽብሪ ዝዕድመኩም ልዋም ተኽለ። ከምቲ ልሙድ ብኣርእስተ ዜና ክፍልም። ኣብ ዞባ ጋሽ ባርካ መደባት ትምህርቲ ንዓበይቲ ጽቡቕ ውጽኢት ከም እተረኽቦ ተገምጊሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣብ ማሕበራዊ ድሕነት ኣተባባዒ ስራሕ ከም ዝዓመመ ገሊጹ። ኣብ ሓድሽ ዓዲ ተሳታፍነት ተምሃሮ ኣብ መኣዲ ትምህርቲ ዝምስገን ዕቤት የርኢ ኣሎ። ሰራዊት ናይጄርያ ብዘካየዶ ስርሒት 40 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ሓቢሩ። ኢራን ብውሽጣዊ ዓቕማ ዘማዕበለታ ናይ መጽናዕቲ ሳተላይት ከም ዝወንጨፈት ገሊጻ። ኣብ ጃፓን ተኸሲቱ ዘሎ ውርጪ ዝዓብለሎ ኩነታት ኣየር ማሕበራዊ ቁጠባዊ ጸገማት ኣኸቲሉ። ናብ ዝርዝራቱ ክንሰግር፣ ኣብ ዞባ ጋሽ ባርካ መደባት ትምህርቲ ንዓበይቲ፣ ምጥፋእ መሃይምነትን ዓርዮትን ጽቡቕ ውጽኢት ከም እተረኽቦ ኣብ ዝተኻየደ ገምጋማዊ ኣኼባ ተገሊጹ። ወኪል ርኢና ኢብራሂም ዓሊን ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ መደባት ትምህርቲ ንዓበይቲ፣ ምጥፋእ መሃይምነትን ዓርዮትን ጽቡቕ ውጽኢት ይርከቦ ከም ዘሎ ኣብ ከተማ ባረንቱ ኣብ ዝተኻየደ ኣኼባ ተገምጊሙ። ሓላፊ ምክትታል ትምህርቲ ንዓበይቲ ኣብቲ ዞባ መምህር ኢስሓቅ የሱፍ ኣብ ዘቕረቦ ጸብጻብ፣ እቲ መደባት ኣብተን ስሩዕ ኣገልግሎት ትምህርቲ ዘይረኸባ ከባቢታት ኣተኩሮ ብምግባር ከም ዝካየድ ብምጥቃስ፣ ኣብ ውሽጢ 4 ዓመታት ኣብ መደብ ምጥፋእ መሃይምነት ኣስታት 15,000 ደቂ ኣንስትዮ ዝርከብኦም ልዕሊ 17,000 ዓበይቲ፣ ኣብ መደብ ዓርዮት ድማ ልዕሊ 3,800 ደቂ ኣንስትዮ ዝርከብኦም ኣስታት 10,300 ዜጋታት ዕድል ከም ዝረኸቡ ሓቢሩ። ሓለፍቲ ትምህርቲ ኣብ ንኡስ ዞባታት ብወገኖም በብኸባቢኦም ብዛዕባ ዝተኻየደ ጻዕርን ውጽኢቱን ኣብ ዘቕረብዎ ጸብጻብ፣ እቲ መደባት መጠን መሃይምነት ኣብ ምንካይን ዝደሓሩ ቆልዑ ንመዛንኦም ዘርክብሉ ዕድል ኣብ ምፍጣርን ለውጢ ከም ዘምጽአ ብምጥቃስ፣ ሕጽረት መምሃራን፣ ዘይምጥርናፍን ራሕቅን ዓድታት፣ ሕጽረት መጓዓዝያን መራኸቢታትን፣ ከምኡውን ዋሕዲ መጻሕፍቲ ቆላሕታ ዘድልዮም ሕጽረታት ምዃኖም ገሊጾም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርቲ ንዓበይትን ሜድያን ኣቶ ገብረዝጊ ድማም ድማ፣ ኣብ መስርሕ ትግባረ መደባት ትምህርቲ ንዓበይቲ፣ መደብ ምጥፋእ መሃይምነትን ዓርዮትን ዘለዉ ሕጽረታት ብግቡእ ተለልዮም በብመድረኹ ክፍትሑ፣ ከምኡውን ኪኔቱ ተበጺሑ ዘሎ ደረጃ ንምስጓም ብውህደት ክዕየ ኣተሓሳሲቡ። ሓላፊ ጨንፈር ምውጣንን ምምዕባልን ካሪክለም ትምህርቲ ንዓበይቲ ኣቶ ትካቦ ኣይሞት ብግዲኡ፣ ዝርግሐ ትካላት ትምህርቲ ብምስፋሕ ኣብ ዜጋታት ምዕሩይ ተጠቃምነት ንምርግጋጽ ዝተኻየደ ጻዕሪ፣ ብፍላይ ኣብ መደባት ምጥፋእ መሃይምነትን ትምህርቲ ንዓበይትን እወታዊ ውጽኢት ከም እተረኽቦ፣ ኣብ ዝሓለፈ ናይ ናጽነት ዓመታት ብዝተኻየደ ጻዕሪ ድማ መደብ ምጥፋእ መሃይምነት 85 ሚእታዊት ከም ዝበጽሐ ኣብሪሁ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ መወዳእታ፣ ሕብረተሰብ ምዕሩይ ኣገልግሎት ትምህርቲ ንኽረክብ ዝተተግበሩ መደባት፣ ብቐንዱ ነቶም ኣብ ግቡእ ዕድሚኦም ዕድል ትምህርቲ ዘይረኸቡ ቆልዑ ርሒብ ዕድል ከም ዝፈጠረ ብምግላጽ፣ ብዝለዓለ ክድፍኣሉ ኣዘኻኺሩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣብ 2024 ማሕበራዊ ድሕነት ዜጋታት ኣብ ምርግጋጽ ኣተባባዒ ስራሕ ከም ዝዓመመ ገሊጹ። ወኪል ናይቲ ጨንፈር ኣቶ ስዩም ዑቕባ ሚካኤል፣ እቲ ዝተሰላሰለ መደባት ምውሓስ መሰላት ቆልዑ፣ ስንኩላንን ኣረጋውያንን፣ ምምሕያሽ ማሕበረ ቁጠባዊ ጸገማት ዜጋታት፣ ምውጋድ መርዓ ትሕቲ ዕድመን ክሽቦ ደቂ ኣንስትዮን፣ ከምኡውን ምምሕያሽ መነባብሮ ተኣለይቲ ስንኩላን ስድራ ስዉኣትን ከም ዘጠቓልል ኣብሪሁ። እቲ ጨንፈር ኣብ ቀዳሞት 9 ኣዋርሕ ልዕሊ 56.5 ሚልዮን ናቕፋ ደበስ ንስድራ ስዉኣት ከም ዝኸፈለ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ዘበርከትዎ ልዕሊ 1.1 ሚልዮን ናቕፋ ን134 ዝምልከተን ስድራ ስዉኣት ከም እተመቓርሐ፣ ብደረጃ ኮም ዝተዋጽአ 293,100 ናቕፋ ድማ ን239 ጽጉማት ስድራ ስዉኣት ከም እተኸፋፈለ ሓቢሩ። ብኣሃዱ ዕዮ ንዝተዓመመ ስርሓት ኣመልኪቱ ኣቶ ስዩም፣ ኣብ ዝተጠቕሰ ኣዋርሕ 2040 ክፉት ዕድላት ስራሕ ከም ዝነበረ፣ 1,745 ተወዳደርቲ ድማ ስራሕ ከም ዝረኸቡ ኣነጺሩ። ኣብ መወዳእታ ኣቶ ስዩም፣ እቲ ጨንፈር ን10 ማሕበረ ቁጠባዊ ጸገም ከም ዘለወን ዝተለለያ ደቂ ኣንስትዮ ነፍሲ ወከፈን ብዋጋ 10,000 ናቕፋ ብዓይነት ከጣይሰን እንከሎ፣ ን677 ተምሃሮ ሙሉእ ወጻኢታት ትምህርቲ ከም ዝሸፈነ ኣፍሊጡ። ኣብ ከተማ ዓዲ ቀይሕ ካብ ንኡስ ዞባታት ዓዲ ቀይሕን ሰንዓፈን ዝተዋጽኡ ሓረስቶት ኣብ ምፍራይን ኣገባባት ኣከሻሽና ድንሽን ምቁር ድንሽን ዘተኮረ ስልጠና ተዋሂቡ። ኣብቲ ካብ 18 ክሳብ 20 ታሕሳስ ዝተዋህበ ስልጠና፣ 45 ሓረስቶት ብምፍራይ ብቑዕ ዘርኢ ድንሽ፣ 18 ደቂ ኣንስትዮ ድማ ብኣገባባት ምድላው መኣዛዊ ድንሽን ምቁር ድንሽን ዘተኮረ ብክልሰ ሓሳብን ግብርን ዝተሰነየ ናይ ኣሰልጠንቲ ስልጠና ከም ዝቐሰሙ ኣብ ሃገራዊ ትካል ምርምር ሕርሻ ኣወሃሃዲ ፕሮጀክት ዘርኢ ድንሽ ኣቶ መድሃኔ መሓሪ ገሊጹ። ነቲ ስልጠና ዝሃበ ላዕለዋይ ክኢላ ምሕደራ ሕርሻ ዋኒን ኣቶ ምስግናው ኣባስላሴ ብወገኑ፣ እቲ ስልጠና ብዛዕባ ዘርኢ ድንሽ፣ ኣፍረይቲ ድንሽ ክኽተልዎ ዘለዎም ሜላታት፣ ተራን ኣገዳስነትን ማሕበራት ኣልማዕቲ ድንሽ፣ ከምኡውን ምፍራይ ዘርኢ ድንሽ ከም ዋኒን ከም ዘጠቓልል ብምሕባር፣ ሓረስቶት ንነብሶም ኮይኖም ጠለብ ዕዳጋታት ከባቢኦም ንምምላእ ዝግበር ዘሎ ጻዕሪ ዝድገፍ ምዃኑ ኣብሪሁ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዘስምዖ ቃል፣ ሓረስቶት በብእዋኑ ንዝውደብ ዘሎ ስልጠናታት ብግብሪ ክሰርሕሉን ኣብ መኣዛዊ መግቢ ኣተኲሮም ክነጥፉን ተላብዩ። ኣብ መወዳእታ ብሰልጠንቲ ደቂ ኣንስትዮ ዝተዳለወ ዓይነታት መግቢ ድንሽን ምቁር ድንሽን ንምርኢት ቀሪቡ። ኣብ ሓድሽ ዓዲ ንኡስ ዞባ ዒላ በርዒድ እትርከብ ናይ ማእከላይን ካልኣይን ደረጃ ቤት ትምህርቲ ሕድሪ፣ ብሰንኪ ራሕቂ ዝረአ ዝነበረ ምቁራጽ ተምሃሮ ኣብ ማእከላይ ደረጃ ብምፍዋስ፣ ኣብ ተሳታፍነትን ቀጻልነትን ተምሃሮ ዓቢ ውጽኢት ከም ዘምጸአት ተሓቢሩ። ርእሰ መምህር እታ ቤት ትምህርቲ መምህር ወልደስላሴ ገብረየሱስ ንኤሪና ኣብ ዝሃቦ ሓበሬታ፣ እታ ቤት ትምህርቲ ካብ ደቂ ዓንዱ፣ ደንባ ሃብተጼን፣ ህዋስ ደንባ፣ ጉሽን ሓድሽ ዓድን ንዝመጹ ተምሃሮ ከም እተአንግድ ብምጥቃስ፣ ተምሃሮ ካብ ስድርኦም ከይረሓቑ ትምህርቶም ንኽቕጽሉ ርሒብ ዕድል ከፊታ ከም ዘላ ገሊጹ። ኣብዚ እዋን እዚ 420 ናይ ማእከላይ፣ 244 ድማ ናይ ካልኣይ ደረጃ፣ ብጠቕላላ 664 ተምሃሮ ከም ዘለውዋ ጠቒሱ ድማ፣ ተምሃሮ ብኩነታት ሕርሻን መጓሰን ንዘጋጥሞም ምስንኻላት ንምፍዋስ ተወሳኺ ናይ ትምህርቲ ሓገዝ ከም ዝግበረሎም ብምጥቃስ፣ ንምትሕብባር ህዝብን ኣመሓደርቲ ከባብን ሞጊሱ። ተምሃሮ ብምስማዕ፣ ምርኣይ፣ ተግባርን ክመሃሩ ምእንቲ ኣገዳስነት ትምህርቲ ኦድዮ ቪዥዋልን እዋኑ ዝጠልቦ ኮይኑ ከም ዘሎ ዝገለጸ መምህር ወልደስላሴ፣ ጸሓያዊ ጸዓት ብምትካል ነቲ ንጥፈት ክውን ንምግባር ይስራሕ ከም ዘሎ ሓቢሩ። ኣብ ዝተፈላለያ ሃገራት ዝነብሩ ዜጋታትን ውዳቤታትን ስድራ ስዉኣት ንምንባይን ማዕከን ሕድሪ ሰማእታት ንምስሳንን ገንዘባዊ ኣበርክቶ ገይሮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ማሕበር ስካራን ከባቢኣን ሽወደን 4,500 ዶላር ኣሜሪካ፣ ሽማግለ በዓላት ከተማ ዊኒፐግ ካናዳ 8,640 ዶላር ኣሜሪካ፣ ነበርቲ ካናዳ ኣቶ ዮሃንስ መሓሪ ምስ በዓልቲ ቤቶም ብስም ነፍስሄር ሰንሒት ዮሃንስ 7,200 ዶላር ኣሜሪካ፣ ነበርቲ ጀርመን ዝኾኑ 15 ዜጋታት 11,815 ዩሮ፣ ከምኡውን ብማሕበር ህይወት ኣድሕን ዓራርብ ዝፍለጡ ኣብ ዝተፈላለያ ሃገራት ዝነብሩ ዜጋታት 3,475 ዩሮ ንምንዋይ ስድራ ስዉኣት ወፍዮም። ብተመሳሳሊ ብኣባላት ማሕበር ኒብሮን ከባቢኣን ካማራን ሽወደን 1,250 ዶላር ኣሜሪካ፣ ኤርትራውያን ተቐማጦ ሆክሳውንድ ኖርወይ ድማ 10,000 ክሮነር ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ብኻልእ ወገን ኤርትራውያን ነበርቲ ስዊዘርላንድ ምድጋፍ ስድራ ስዉኣት ሃገራዊ ሓላፍነትና እዩ ብምባል ብጠቕላላ 21,144 ፍራንክ ስዊዝ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። እቲ ገንዘብ ኣባላት ኤርትራዊ ማሕበረኮም ዙሪክ 7,100 ፍራንክ፣ ግዱሳት ኤርትራውያን ኣባላት ማሕበር ምስሳን ማዕከን ሕድሪ ሰማእታት ካንቶን ሶሎቶርን 5,930 ፍራንክ፣ ኣባላት ኤርትራዊ ማሕበረኮም ካንቶን ኩር 3,500 ፍራንክ፣ ግዱሳት ኤርትራውያን ነበርቲ ቢልቤን 3,414 ፍራንክ፣ ኣባላት ኤርትራዊ ማሕበረኮም ካንቶን ቫለ ድማ 1,200 ፍራንክ ዘወፈይዎ ምዃኑ ካብ ቤት ጽሕፈት ህዝባውን ኮማውን ጉዳያት ዝበጽሓና ሓበሬታ ኣፍሊጡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ሰራዊት ናይጀርያ ብ22 ታሕሳስ ኣብ ሰሜናዊ ክፋል ሃገሩ ብዘካየዶ ስርሒት ብውሕዱ 40 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። በቲ ስርሒት ሓያሎ ኣባላት ሽበራዊ ጉጅለ ከም ዝቖሰሉን ንዋታዊ ዕንወት ከም ዝወረደን ሰራዊት ናይጀርያ ሓቢሩ ኣሎ። ብወታደራዊ ስርሒት 12 ካብ ኣባላቱ ከም ዝኸሰረ እውን ሰራዊት ናይጀርያ ብተወሳኺ ገሊጹ። ቦኮ ሓራም ካብ 2009 ኣብ ናይጀርያን ጎረባብቲ ሃገራትን ብዘካየዶ ዘሎ ሽበራዊ መጥቃዕትታት ኣስታት 40,000 ሰባት ክቕተሉ እንከለዉ፣ ልዕሊ 3 ሚልዮን ከም እተመዛበሉ ጸብጻባት ሕቡራት ሃገራት የነጽሩ። ኣብ ጠፈራዊ ጽላት እወታዊ ገስጋስ ተመዝግብ ዘላ ኢራን፣ ብውሽጣዊ ዓቕማ ዘማዕበለታ ናይ መጽናዕቲ ሳተላይት ብዓወት ከም ዝወንጨፈት ሓቢራ። እዛ ሓዳስ ሳተላይት ኣብ መጽናዕቲ ከባብን መራኸቢታትን ከም እትነጥፍ ዝገለጸ ማእከል ምርምር ጠፈር ኢራን፣ ኣብ ምንፋዕ እቲ ጽላት እወታዊ ተራ ከም ዝህልዋ ኣፍሊጡ። እታ ሳተላይት 400 ኪሎ ሜተር ኣብ ዝብራኽኡ ህዋ መጽናዕታዊ ተልእኾኣ ከም እተሰላስል እቲ ማእከል ሓቢሩ ኣሎ። ኢራን ብውሽጣዊ ዓቕማ ዘማዕበለታ ኣብ ሲቪላዊ መጽናዕቲ እትነጥፍ ሳተላይት ኣብ መፋርቕ ዝሓለፈ ወርሒ መስከረም ብዓወት ከም ዝወንጨፈት ዝዝከር እዩ። እታ ሃገር ኣብ ፈለማ ናይዚ ዓመት እዚ እውን ኣብ መጽናዕቲ ኣከባብን መራኸቢታትን እትነጥፍ ሳተላይት ከም ዝወንጨፈት ዝጠቐሱ ጸብጻባት፣ ኣብዚ እዋን እዚ ኣብ ዓውዲ ጠፈር ምስ 10 ዝበለጻ ሃገራት ተሰሪዓ ከም ዘላ የረድኡ። ኣብ ሰሜናዊ ክፋል ጃፓን ተኸሲቱ ዘሎ ውርጪ ዝዓብለሎ ኩነታት ኣየር ማሕበረ ቁጠባዊ ጸገማት ኣኸቲሉ። ብሰንኪ እቲ ተርእዮ ብ23 ታሕሳስ ኣብቲ ኣከባቢ ንጥፈታት መጓዓዝያ ምድርን ኣገልግሎት ትምህርትን ከም እተሰናኸለ ሰብ መዚ እታ ሃገር ሓቢሮም። እቲ ክስተት ኣብ ጃፓን ኣብ ውሽጢ ዝሓለፈ ዓሰርተታት ዓመታት እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። እቲ ኩነታት ኣየር ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ፣ ክሳራታት መሊሱ ክዛይድ ተኽእሎ ከም ዘሎ ሓቢሮም። እዚ ከምዚ ኢሉ እንከሎ፣ ኣብ ሰፊሕ ክፋል ሰርቢያ ተኸሲቱ ብዘሎ ተመሳሳሊ ተርእዮ፣ ህዝቢ ኣብ ምንቅስቓሳቱ ጥንቃቐ ክገብር ትእዛዝ ተመሓላሊፉ ኣሎ። ቪየትናም ክትሃንጾ ዝጸንሐት ናይ ፈለማ ዘመናዊ መስመር ባቡር ምድሪ ብ23 ታሕሳስ ብወግዒ ኣገልግሎት ጀሚሩ። መስርሕ ህንጸት ናይዚ ልዕሊ 1.7 ቢልዮን ዶላር ዝወድእ ፕሮጀክት ኣብ 2012 ከም እተጀመረ እዩ ዝግለጽ። እዚ ብፋይናንሳዊ ደገፍ ጃፓን ዝተሰርሐ መንገዲ ባቡር ኣብ ምድንፋዕ ቁጠባ ቪየትናም፣ ብቐንዱ ድማ ኣብ ምዕባል ጽላት ቱሪዝም እወታዊ ኣበርክቶ ከም ዝህልዎ ይእመት። እቲ ዘመናዊ መስመር ኣብ ምዕባል መጓዓዝያ ምድሪ እታ ሃገር ዝህልዎ ተራ ልዑል ምዃኑ እውን ይጥቀስ። ፊሊፒንስ ንጸጥታዊ ቅልውላው ዞባ ኤስያ ፓሲፊክ ዘጋድድ ስጉምቲ ትወስድ ከም ዘላ ህዝባዊት ሪፓብሊክ ቻይና ወቒሳ። እዚ ዝተሓበረ ፊሊፒንስ ናይ ማእከላይ ርሕቀት ስርዓተ ሚሳይል ኣሜሪካ ክትዕድግ ድሕሪ ምውሳና እዩ። ፊሊፒንስ ነቲ ወታደራዊ ልምምድ ኣብ ግዝኣታ ተተኺሉ ዘሎ ዘመናዊ ኣጽዋር ኣብ ዝመጽእ 2 ዓመታት ክትውንኖ ምዃና ሓቢራ ዘላ። ነቲ መደብ ብትሪ ዝኾነነት ቻይና ኣብ ዞባ ኤስያ ፓሲፊክ ውድድር ሸመተን ምምዕባልን ኣጽዋር ኣኸቲሉ ንጸጥታ ናይቲ ከባቢ ኣብ ሓደጋ ከእትዎ ምዃኑ ኣጠንቂቓ ኣላ። እቲ ብኣሜሪካዊ ኩባንያ ሎክሂድ ማርቲን ዝፈረየ ኣጽዋር 480 ኪሎ ሜተር ከም ዝውንጨፍ ተገሊጹ። ፊሊፒንስ ኣብ ግዝኣታ ዝርከብ ወታደራዊ መደበራት ኣሜሪካ ክሰፍሕ ኣብ ዝሓለፈ ቀረባ ኣዋርሕ ከም ዝተሰማምዐት ዝፍለጥ ኮይኑ፣ ቻይና ነቲ ስምምዕ ከም እተቓወመቶ ይሕበር። ምትእትታው ኣሜሪካ ኣብቲ ዞባ ነቲ ብጉዳይ እጀታ ባሕሪ ደቡብ ቻይና ተፈጢሩ ዘሎ ዘይምቅዳው መሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ሪፓብሊክ ደቡብ ሱዳን ኣብዚ ዓመት እዚ ብሓደጋታት ዕልቕልቕ ኣስታት ፍርቂ ሚልዮን ሰባት ከም እተመዛበሉ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ፣ ልዕሊ 1 ሚልዮን ካልኦት ብኣሉታ ከም እተጸልዉ እቶም ጸብጻባት ብተወሳኺ ኣፍሊጦም። መንግስቲ ደቡብ ሱዳን ብሰንኪ እቲ ሓደጋ ኣብ ልዕሊ 40 ኣውራጃታት ህጹጽ ናይ እዋን ሓደጋ ድንጋጌ ከም ዝኣወጀ ዝፍለጥ እዩ። በቲ ዕልቕልቕ ናይ ቢልዮናት ዶላር ቁጠባዊ ክሳራ ብምውራዱ፣ ብሰንኪ ጸጥታዊ ዘይምርግጋእ ተኸሲቱ ዝጸንሐ ቅልውላው መሊሱ ከም ዘገደደ ናይ ቀረባ ተዓዘብቲ ይገልጹ። መንግስቲ ጀርመን ሽበራዊ ተርእዮታት ንምግታእ ኣብ ከተማታት ሃገሩ ዝካየድ ጸጥታዊ ሓለዋ ክተርር ኣዚዙ። እዚ ሓድሽ ትእዛዝ ኣብ ዝሓለፈ ሳልስቲ ኣብ ጀርመናዊት ከተማ ማግበርግ ብዝተፈጸመ ሽበራዊ ምንባሩ ዝተጠቕሰ መጥቃዕቲ ሓሙሽተ ሰባት ከም እተቐትሉን ልዕሊ 200 ከም ዝቖሰሉን ድሕሪ ምቅልሑ እዩ ተመሓላሊፉ ዘሎ። ኣብ ካልኦት ከተማታት ተወሳኺ መጥቃዕትታት ክካየድ ከም ዝኽእል ዘጠንቀቑ ሰብ መዚ ጸጥታ ጀርመን፣ ሓይልታት ጸጥታን ሰራዊትን ንምክትኡ ብሓባር ክሰርሑ ጸዊዖም። መንግስቲ ጀርመን ነቲ ኮነ ኢልካ መኪና ናብ እኩብ ህዝቢ ብምእታው ዝተፈጸመ መጥቃዕቲ ብትሪ ኮኒንዎ እዩ። ኣብ 2016 ኣብ ከተማ በርሊን ዝተኻየደ ተመሳሳሊ ሽበራዊ መጥቃዕቲ 12 ሰባት ከም እተቐትሉ ዝዝከር እዩ። ኣብ ሃገራት ኤውሮጳ ኣብ እኩባት ሰባት መካይን ብምእታው ዝፍጸም ሽበራዊ መጥቃዕትታት እናዛየደ ይመጽእ ከም ዘሎ ጸብጻባት የረድኡ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። መደባት ትምህርቲ ንዓበይቲ ጽቡቕ ውጽኢት ከም እተረኽቦ ተገምጊሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣብ ማሕበራዊ ድሕነት ኣተባባዒ ስራሕ ከም ዝዓመመ ገሊጹ። ኣብ ሓድሽ ዓዲ ተሳታፍነት ተምሃሮ ኣብ መኣዲ ትምህርቲ ዝምስገን ዕቤት የርኢ ኣሎ። ሰራዊት ናይጀርያ ብዘካየዶ ስርሒት 40 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ሓቢሩ። ኢራን ብውሽጣዊ ዓቕማ ዘማዕበለታ ናይ መጽናዕቲ ሳተላይት ከም ዝወንጨፈት ገሊጻ። ኣብ ጃፓን ተኸሲቱ ዘሎ ውርጪ ዝዓብለሎ ኩነታት ኣየር ማሕበረ ቁጠባዊ ጸገማት ኣኸቲሉ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ መዓልቲ።